ሰላም፣ እንታይ እዩ ዝበሃል ዘሎ? ሎማዓንቲ ኣወል ስዒድን ብርሃነ ሰብ ዝሰኣነ ሰብን ኣብ ራማ ተራኺቦም ኢንተርቪው ገይሮም ኣለዉ። እቲ ቦታ ካብ ኣበይ ኢኻ ነርካ? መቐለ ዲኻ ነርካ? እዋ። ኣብ ትግራይ ብሓፈሻ ከመይ ይቕበልዎ ነዚ ጽምዶ? እንታይ እዩ ዘሎ? እቲ ርድኢት ከመይ ኣሎ ኢልካ ትሓስብ? በዚ ድማ ኣወል ስዒድ ንኣባላት TDF ከም ዝረክብ ተፈሊጡ ኣሎ። ኣነ ኣብ ሰራዊት ትግራይ እንተዝመጽእ ገለ ነገር ምቐየረ ዶ? እዋ። እቲ ክዋጋእ ይኽእል። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሓሳብ ናይ ብሩህ መጻኢ ግን ኣለካ ብድሓን ዶ? ኣባል ከም መራሒ ኣይትብለኒ፣ ኣባል ትብለኒ፣ መራሒ ናይ መራሒ ዘለካ እሞ መራሒ ብሩህ መጻኢ ኢኻ። መጀመርያ በጽሐ ዘለካ ሓቂ እዚ ሚት ሓሶት ሓቂ እዚ ከይትጭነቒ፣ ከይትጭነቒ። እሺ ቤተሰብ፣ መጀመርታ ግን ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ኩልኹም ሰብስክራይብ ገይርኩም ጀምርዎ ክብል ይፈቱ። ዳይላ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ፋሚሊ፣ በቲ ፈለማይ ዝኾነ ቪድዮ ንጅምር ኣለና። ሰናይ ምክትታል። እቲ ቦታ ካብ ኣበይ ኢኻ ነርካ? መቐለ ዲኻ ነርካ? እዋ። ኣብ ትግራይ ብሓፈሻ ከመይ ይቕበልዎ ነዚ ጽምዶ? እንታይ እዩ ዘሎ? እቲ ርድኢት ከመይ ኣሎ ኢልካ ትሓስብ? ብሓፈሻ ኣነ ክወሳወስ ከለኹ፣ ኣብ ጉዕዞ ኣብ ዝኾነ ተጓንፎ ኣዝዩ ሕጉስ እዩ። ድፍኡሉ፣ ጽቡቕ ጅማሮ እዩ ዝብል ብጣዕሚ ይበዝሕ እዩ። ካብቲ ህዝቢ ከምኡ ዓይነት ተርእዮ ኣሎ። ካብቲ መንእሰይ፣ ካብ ኩሉ ማሕበረሰብ ከምኡ ዓይነት ባህጊ ኣሎ። ሓቂ ድዩ ዝብሉ ነገራት ኣለዉ። እሱ ዝያዳ ንክጠናኸር እዮም ዝጠልቡ። ብዙሓት ሰባት እውን ኣብ ደገ ዘለዉ ብውሽጢ ብዋትስኣፕ ክኸውን ይኽእል፣ ብዝተፈላለየ መራኸቢ መገድታት ድፍኡሉ ንቕድሚት፣ እዚ ንደሓር ከይምለስ ብዙሓት ዓንቀፍቲ ክህልዉ እዮም። እሱ ንቕድሚት ክኸይድ ኣለዎ ዝብል ርእይቶታት፣ ሓሳባት እዮም ዘለዉ። ሶ እቲ ህዝቢ ትግራይ ያው ንሰላም ዘለዎ ድልውነት፣ ቅሩብነት ዘርአየ፣ ጽቡቕ ናይ ምብርትታዕ ንቕድሚት ንኽደፍእ ዝህብ ምልከታ፣ ምኽሪ፣ ሓበሬታ እዩ ዘሎ። ሶ ቅቡልነት ረኺቡ ኣሎ ማለት ይከኣል። ኣነ ኣብ ሰራዊት ትግራይ እንተዝመጽእ ገለ ነገር ምቐየረ ዶ? እዋ። እቲ ክዋጋእ ይኽእል እዩ፣ ክታኾስ ነንሕድሕዱ ይኽእል እዩ፣ እዚ ደንቂሩ እዩ፣ እዚ ምድማይ እዩ ድፈቱ፣ ከምዚ እዩ ኢሎም ዝስእልዎ ዘለዉ። ኣነ ናብቲ ሰራዊት እንተዝመጽእ ነይረ፣ ነዚ ከይዲ ከመይ መበራትዖ ኢልካ ትሓስብ? ንኣብ ሙሉእ ዓለም ዘሎ ዜጋናሲ፣ ኣነ ኣብ ማእኸል ሰራዊት ትግራይ ምምጻእይ እንታይ መልእኽቲ መሕለፈ ትብል? ሰራዊት ትግራይን ሰራዊት ኤርትራን ጀስት ብሓደ ኮይኖም ንሰላሞም ክሰርሑ ክእሉ እዮም ዝብል እቲ ሕሉፍ ታሪክ ከሎ። ጽቡቕ ዶ? ክልቲኦም ጽቡቕ። ስለዚ ኣነ ጽቡቕ ምኾነ በቃ። ስለዚ ኣነ ሓንቲ ቃል ክኣትወልካ። ኣብ ቀረባ ግዜ ኣብ ማእኸል ንሙሉእ ህዝቢ ኤርትራ፣ ንሙሉእ ህዝቢ ትግራይ ናይ ቃል ድኣትወልኩም ዘለኹ። ኣብ ማእኸል ሰራዊት ትግራይ መጽየ ክትርእዩኒ ኢኹም። በቃ እቲኣ ኸዓ ኣነ እታ ትኾነላ መስርሕ ገለ ምስ ዝምልከቶም ሓለፍቲ ከዘራርብ እየ፣ ከነመቻችያ ኢና ዝብል መጺና። ቃል ይኣትየ። ማይ መጺና ኣሎ። ያ፣ እወ። ስለዚ መልእኽቲ ካሕልፍ ቅልጥፍ ኢልካ ናብ፣ በጃኹም፣ ያ፣ እዚኣ፣ እዛ ቦርደር በጃኹም፣ እዚኣ። ነጠፍቲ ማሕበራዊ ሚድያ ናይ ትግራይ ይኹን ናይ ኤርትራ ብዛዕባ ጽምዶ ኣወንታዊ ጥራሕ ተትሳተፉ፣ ተትጽሕፉ፣ እቲ ሰላም ዝያዳ ይቀላጠፍ። ኣሉታዊ ብዛዕባ ጽምዶ ክትዛረቡ ከለኹም ይድንጉዮ እምበር ኣይኽልፎን። ሶ ኣይተደንጉይዎ እቲ ጽምዶ፣ ኣብ ፖዘቲቭ ኤነርጂ ተሳተፉ ዝብል መልእኽቲ ኣለኒ። የቐንየ። እሺ ቤተሰብ፣ ሃመይ ይመስለኩም? እዛ ጽምዶ ትቕጽላ እያ ብርግጥ፣ ግን ኣወል ስዒድ ምስ ኣባላት TDF ክጋነ ድዩ ዝብል ሓሳብኩም እስቲ ኣብ ኮሜንት ኣፍልጡና ኢኹም ቤተሰብ። ኸዚ እውን ንቐጽል። ሰብስክራይብ ምግባር ኣይትረስዑ ኢኹም። ሰብስክራይብ እና ላይክ እናገበርኩም ወድእዎ። መዓት ቪድዮታት ኣለዉ እዮም። ንቐጽል። እቶም እኳ ንህይወቶም፣ ንኢዶም፣ ንእግሮም ዘይተደራደሩስ፣ ኣነ ኣብዚ መፅየ ምሳኹም ንምዝራብ ክደራደር መስለኩም? ምስ ብልፅግናስ ብዝርርብ ኣነስ በቃ እያ፣ ምስ ብልፅግናስ እያ ተሓቋቒፎስ እያ፣ በቃ እያ ተወዲኡ ይመስለካ? ከምኡ ኣይኮነን እዩ። ከምኡ ኣይኮነን። ከምኡ ኣይኮነን። ከይትዕሺ፣ ኣነ ትግራወይቲ እየ። ትግራዋይ ማለት ባንዴርኡ ቀዲዱ ናብ ዘበለ ዝኸይድ ስቑኢሉ ዝሕንብብ ዘይኮነ፣ ትግራዋይ ማለት ትግራውነቱ ኣሕሊፉ ዘይህብ፣ ምስ ዝኾነ ይኹን ሓይሊ ትግራውነቱ ኣቐዲሙ፣ ትግራውነቱ ኣኽቢሩ ዝሰርሕ። ኣነ ምስ ኤርትራውያን እዚ ኩሉ ዓመት ክዘራረብ ከለኹ ትግራወይቲ ምዃነ እየ። ሓንቲ መዓልቲ ሓስየ ኤርትራዊት እየ ኢለዮም ኣይፈልጥ። ትውልዲ ኤርትራ ኣለኒ ኢለዮም ኣይፈልጥን። ቀንዲ ሽግር ኮይኑና ዘሎ ንዓና ኤርትራውያን እዚ ኣወል ስዒድ ዝበሃል ሰብ እዩ። ኣብ ኤርትራ ኮይኑ ንዓና ክመሓዳደረና ዲያስፖራ ንማዕበል በቃ ሰራቂ ገንዘብ ካብ ህዝቢ ኤርትራ ትሰርቅ ኣለኻ እናበለ ይቃልዖ ነይሩ። እሱ እኮ ኣብ ኤርትራ ኮይኑ ዝወሓደ ገንዘብ እናኸፈለ ኣብ ኤርትራ ኩሉ ስእሉ እዩ ዝበቁል። ፉርታ ኣብ ኩሉ ትረኽቦ፣ ኩሉ ግራቲስ እዩ። ማዕበል ግን ኣብ ኣሜሪካ ክንደይ ወጻኢታት ኣለዎ። ጂም፣ ገዛ ክራይ፣ ንኤሌክትሪሲቲ 20 ዕጽፊ ካብኡ ንላዕሊ፣ ንመግቢ፣ ንማይ ከብር ኣሎ ኩሉ ወዲ ሓውበይ። ንስኻ ግን ኣብ ኤርትራ ኮይንካ ሓቅኻ ብዩትዩብ ማዕረ ገንዘብ እንትወስዱ ዩትዩብ ንኩሉ ሰብ ኣብ ሙሉእ ዓለም ብሓደ እያ ትኸፍሎ። ንሳ መን እዩ ዝርእየካ ዘሎ እያ ትርኢ። ካበይ ሰብ ርእየካ ዘሎ? ንኣወል ስዒድ ካብ ሙሉእ ዓለም ንሪኦ ስለ ዘለና እሱ ገንዘብ ጽቡቅ እዩ ዝመጾ፣ ከምቲ ዝኾነ ዩትዩበር ኣብ ሙሉእ ዓለም ዘሎ። ስለዚ እሱ እዩ ኣብ ገንዘብ ዝሕምብስ ዘሎ፣ ማዕበል ኣይኮነን። ከም ኣባል ብሩህ መጻኢ፣ ኣነ ኣባል ብሩህ መጻኢ መጀመርያ ኣይኮንኩን። ካልኣይ ኣይኮንካን? ኖ፣ ብሩህ መጻኢ ኣባል ኣበየናይ ኣባል ብሩህ መጻኢ ትብለና? ኣነየናይ ኣባል? ሓሳብ ናይ ብሩህ መጻኢ ግን ኣለካ ብደሓን ግደፎ። ኣባል ከም መራሒ ካይትብለኒስ ኣባል ትብለኒ? መራሒ ናይ ብሩህ መራሒ መጻኢ ኣይኮንካ እሞ መራሒ ብሩህ መጻኢ ዲኻ? መጀመርያ ስምዓኒ፣ ስምዓኒ፣ መጀመርያ ኣባል ኣይኮንኩን። መጀመርያ ተረዲካ ክብረይ እውን ኣባል ተዘይኮንካ ደኣ እሞ ከመይ ጌርካ መራሒ ትኸውን ደኣ? ፈጠነ ክብረይ ይሓልወለይ። ምሴናይ ኣባል ኮይነ ኣነ እስኪ ንገረኒ። መጀመርያ ወይ በጋባብ ጸውዓኒ፣ ወይ መራሒ ዝነበረ ወይ ድማ ካብቶም መጀመርያ መስረቲ በለኒ። ኣባል ኣይትበለኒ። ኣበየናይ ኣባል ኮይነ ኣነ? እስኪ ንገረኒ፣ ኣበየናይ ኣባል ኮይነ እስኪ ንገረኒ። መራሒ ዲኻ ደኣ? መራሒ ዲኻ ደኣ? መራሒ ዲኻ? 2020 ስምዓኒ ሰልጠነ፣ ሓቂ ዘይንዛረብ ንምንታይ ኢኹም ዲስክሪሚኔሽን ጌርኩም ኣብ ልዕለይ? ተረዲእካ ኩላትኩም ማለት እዩ። 2020 ካብ ዝሰራሕክዎ ገዛ ሰጒግኩምኒ። ንስኻ ነዚ በየነ ትብሎ ዘለኻ በየነ እንዳጻኻ ኩኩ ንሱ እንዲኾነ ዝኽእል ሕጂ ኣባል ትብሎ ናይ ኣባል ናይ ኣባል ኮይነ ሰጉግኩምኒ ትበል። ኣነ ኣባል ስለ ዘይኮንኩ ክሰጎካ ኣይክእልን። ሓንሳብ እሞ እንታይ መስለካ? ኖ፣ ኖ፣ ኣባል ኣይኮንኩን ትብል ኣለኻ። ኣባል ዘይኮንካ መራሒ ክትኮን ኣይትኽእልን። ኣይኮንኩን። ኣነ ናይ ኣባል እስኪ ንገረኒ፣ ናይ እንታይ ደኣ መራሒ በለኒ ትብል? ወሞ መራሒ ዝነበርኩ በልኩ፣ መራሒ ዝነበርካ በለኒ። ወይ ናይ ሓሳብ ብሩህ መጻኢ ናይ ኣባል እስኪ ንገረኒ። ሓንሳብ እሞ ናይ ኣባል እስኪ ንገረኒ። ናይ ኣባል፣ ናይ ኣባል ንገረኒ። ናይ ኣባል እስኪ ከረዳእካ። ንስኻ ኣነ ብሩህ መጻኢ እየ ትብሎ? ኣባል ብሩህ መጻኢ ክትብል ሰሚዐካ ኣይፈልጥን። ኣይኮንኩን ኣባል። ምስ መን ኣባል? ግን ብሩህ መጻኢ ዶ ትብል? ምስ መን ኣባል? ምስ መን ኣባል? ምስ መን ኣባል ትብለና? ኣይ ባዕልኻ ብትብሎ እኮ ዛረብካ ኣለኹ። ኣይደልያን እየ። ብሩህ መጻኢ ድሕሪ ሕጂ ኣይደልያን። ኣነ ብሩህ መጻኢ ዝበሃል ካይትብለኒ ኣይደልን። ኣነ ብሩህ መጻኢ ኣይኮንካን? ኣይደልን። ስም ኣይደሊ፣ ዋላ ክዝክር ኣይደሊ፣ ዋላ ገለ። ምኽንያቱ መዐንደሪ ናይ ዮናስ፣ መዐንደሪ ናይ በየነ፣ መዐንደሪ ገለ ዝኾነሉ ፈጺመ ኣይክብልና ድሕሪ። እንታይ ኢኻ ሕጂ? ኣበይ ፖለቲካ ውዳበ ኣለኻ ሕጂ? ግደፎ ክኾነሉ ጽናሕ ብሉ ቲቪ በለ። ሓተካ ኣሎ ኣበይ ናይ ፖለቲካ ውድብ ኣለኻ? ኣክቲቪስት ኢልካ ጸውዓኒ። ኣክቲቪስት ብሉ ቲቪ በቃ። ስለዚ ኣብ ዝኾነ ፖለቲካ ውድብ የለኻ ማለት እዩ። የለን፣ ኣይደልን። ፖለቲካ ዝበሃል ኣይደልን። ምኽንያቱ ንመን ክትመርሖ? ዝምራሕ ህዝቢ ዘየለ። ሰሚዕካ ኣነ ቅድሚ 4 ወርሒ ክነግረኩም ከለኹ ኣነ ህወሓት እየ ትብል ነርካ። ምስ ህወሓት ከ ውድብ ያው ቤተሰብ ንመን ክትመርሖ የለ፣ ዝሮ ዝሮ ናብ ስልጣን ድሌቱ ኢለር ኣሎ። ያው ነበር ናበል ካልእ ጸውዕኒ ኢሉ ኣለና። ስልጣን ሃም ደለዩ ኢለሪ። እስቲ ንቐጽል ላብ ንቐጽል ቪድዮና ቤተሰብ። ክበጽሖ ይደሊ ሓቂ እዚ ሚት ሓሶት ሓቂ እዚ ከይትጭነቒ ከይትጭነቒ ኣብ ዓለም ትበኪ ኢኻ ያ ትበኪ ስትረስ ትገብር ኢኻ። ንዓይ እንተደይ ሰሚዕኽኒ በቲ ኣክሰንት ናተይ ረኣይኒ ስትረስ ትገብር ትጭነቕ ብዙሕ ነገራት ኢኻ ያ ባት ንስኺ ከይትጭነቒ ሰብ ከምዚ ገይርኒ ሰብ ከምዚ ኢልኒ ሓንቲ መፅያ ሃሪማትኒ ሓንቲ ከምዚ ኢላትኒ ክዘናጋዕ ከይደ ከምዚ ኢላትኒ ከይትብሊ ከይትብሊ ያ ኣብዚ ዘለኺ ዕድሜኺ ጓል 21 ዓመት ምሽ ዶ ሕጂ 21 ዓመት 20 20 ኣብዚ 20 ዓመትኪ ንፍዕቲ ተምሃሪት ንፍዕቲ ናይ ደቂ ሰባት ብዙሕ ነገራት ከተምፅኦ ዝደሊ ኣነ ከም ሓፍተይ ካብ ሕዋተይ ኣነ ዝዓበኹየን ንኣሽቱ ሕዋተይ ኣለወነ ድሕሪት ናተይ ክወስዳ ኣይደልን ኣነ ያ ትግርኛ ይረዳእኺ ኣይርዳእኺ ባት ንስኺ ኩሉ ነገራት ዝሓለፈ ንፍዕቲ ኮንኪ ኩሉ ንፍዕቲ ኮንኪ ሓያል ክትኮኒ ደልሽ ብደቂ ሰባት ከይትግደሲ ሲልቫ ሓፍተይ ፕሊስ። ኣብ ህይወቱ ብዙሕ ነገራት ኣነ ተጎዲአ ከይትግደሲ ያ ስደት ኖርማል ኣይኮነን። ኣይ ኖ ኩላትና ተጎዲእና ናብ ስደት ባት ንስኺ ክትግደሲ የብልክን። ሓያል ክትኮኒ ኣለኺ፣ ብዕላማኺ ናትኪ ክትከዲ ኣለኪ፣ ብትምህርቲ ክትግደሲ ኣለኪ። እንታይ ኢልኪ ወዲ ሰብ ዘገድሰኪ ኣይኮነን። ንስኽን ነብስኽን፣ ንስኽን ስራሕክን፣ ንስኽን ሓይልኽን ያ። ያ ስልቨይ። ነይ። ንቐጽል እስቲ ፋሚሊ። ማዕበል፣ ምስቲ ዘበርከትካዮን ዝሰራሕካዮን ብሕጂኻ ክትሰርሖ ዝግብኣካን ነቲ ትርግታ ህርመት ናይ ህዝብኻን ሰራዊት ሓይልታት ምክልኻልካን ኣብ ግምት ብምባል ንረብሓታቱን ንናቱ ኩሉ ዓይነት ጽቡቕ ነገራን ኣብ ነፍሲ ወከፍ ዘዝወርሐት ሓዳስ መዓልቲ ብሉጽ ኮንካ ክትቀርብ እንተዘይክኢልካ ግድነት ኢኻ ድሕሪት ክትምለስ። ምስ ግዜ ኸኣ ግድነት ኢኻ ክትዓኑ። ምኽንያቱ ምስቲ ባይታ ትጓዓዝ የለኻን እያ ማዕበል። እምበር እስኻ ክትዓኑ ወይ እስኻ ንዓኻ ሰብ ክነቕፈካ ዝደሊ ሰብ የለን። ካባይ ጀሚርካ ኣነ ዝኾነ ይኹን መንእሰይ ኣብ ዝኾነ ይኹን ቦታ ሃሉ ምናልባት እንድሕር ተጋግዩ ጌጋ ርድኢት እንድሕር ሒዙ እቲ ህዝቢ ከረድኦን ናብቲ ቀንዲ ኣገዳሲ ዝኾነ ዕላማ ክመልሶን እየ ዝደሊ ኣነ። ግን ንስኻ ንኽትዓኑ ባዕልኻ ቀጠልያ መብርሒ ትውልዕ ኣለኻ። ብዓይንኻ ብገዛእ ፍቓድካ እቲ ንረብሓታት ሓይልታት ምክልኻሉን ንረብሓታት ህዝቡን ንረብሓታት መንግስቱን ኣብ ግምት ብምግባር ኩሉ ግዜ ዝሰርሕ ዝነበረ ማዕበል ናይ ትማሊ ካብኡ ዝበልጽ ማዕበል ኮንካ ደኣ ክትቀርብ ኣለካ እምበር ባዕልኻ ኩሉ ግዜ ንማርሻንጌት ትእቱ እንተኾንካ ንድሕሪት ገጽካ ትኸይድ እንተኾንካ ግን ወላ ሓንቲ ዋላ እቲ ህዝቢ እውን ኣይክስዕበካ እዩ። ጠቕላላ ክስዕበካ ኣይክእልን እዩ። ኣብ መወዳእታ ኣብ ዘይተደለየ ዕንወት ኢኻ ትኣቱ። ነቲ ኣብ ባዕልኻ ከምዚ ኢልካ ኮስኪስካ ሃኒጽካ ናብዚ ደረጃ ዘብጻሕካ ህይወትካ ወይ ከዓ ነብስኻ ባዕልኻ ሕጂ ካብ ገዛእ ፍቓድካ ትዕንዋ ኣለኻ። እቲ ክትቅበሎን ዘይክትቅበሎን ናይቲ ጽምዶ ወይ ከዓ ኣብ ኤርትራ ዝግበር ዘሎ ምስ ጎረቤትና ትግራይ ዝግበር ዘሎ ጽምዶ ክትቅበሎን ዘይክትቅበሎን መሰልካ እዩ እያ ማዕበል። ኣብዚ ወላ ሓንቲ ዝኾነ ይኹን ሰብ ብሓይሊ ወሓጦ ተቐበሎ ኢሉ ከገድደካ ዝኽእል ኣካል የለን። ግን ነቲ ኣብ ባይታ ዝስራሕ ዘሎ ስራሕ ተጻራሪ ናቱ ከይካ እንድሕር መጺኻ ወይ ከዓ ቀሪብካ ግድነት ኢኻ ክትህረም ወይ ግድነት ኢኻ ክትዓኑ። ምኽንያቱ ኣንጻር ናይቲ ኣብ ባይታ ዝስራሕ ዘሎ ስራሕ ትኸውን ስለ ዘለኻ ማለት እዩ። ናይዚ ጽምዶ ረብሓታት ይረዳእካ ኣይረዳእካ እሱ ካልእ ዘረባ እዩ። ግን ኣይተሓበርኩን ዝብል ዘረባታት ኣሎ። ሓንሳብ ሓንሳብ ኣብ ዝትዝርግሖ ኣነ መን ሓቢሩኒ ኣይተሓበርኩን፣ ኣወል ስዒድ እንታይ ኣለዎ ልዕለይ? እዚ ሕጂ እንታይ ናይ ምትህላኽን ናይ ልዕልናን ባህርያትን እዩ እዚኣ ማዕበል። ተኹሲ ኣቋርጹ፣ ጽንሕ ኢልኩም እናዕረፍኩም ተፈላለጹ። መፈተኒ ብልሕና ኢኹም ከመናጹ። እናሓሳብ መዘናግዒና፣ እናሓሳብ ናይ ስራሕ ዕድላትና እናበሉ ሕድሕድ ከፋልሱና። ክሳብ መዓስ ከይለበምና፣ ከምዚ ከማይ ንኡሳት ጀነራላት ንጽልኢ ኲናትን ከይትቕበሉ ሹመት፣ መሪሕ ሰላም ኩኑ ወከልቲ ህጻናት፣ ኣይፋል ንጽልኢ እወ ንሕውነት። ክሳብ መዓስ ምስሓቕ ዓለም ኮይንና ንድሕሪት ክንምርሽ፣ በቃ ይኣኽለና፣ መጻኢ ወለዶ ከይፈርደና፣ ንኽድ ንቕድሜና ናብ ፍጹም ሰላም ጉዕዞና። ጉዕዞና ናብ ፍጹም ሰላም። ዓወት ንሓፋሽ። ቤት ኣብ ፍቕረ የሱስ ዳንኤል በሃል ካብ ሰላማዊት ሃገር። እሺ ፋሚሊ፣ ወዲ ኣወል ስዒድ ሃመይ ሪእኩሞ? ሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ ምግባር ኣይትረስዑ ኢኹም፣ ላይክ ምግባር ለ። እስካብ ቀጻሊ፣ ፒስ ኣውት።